እዚ ነገር ኣብ ሂወት መብዛሕቲና ሰባት ዘጋጥም ነገር እዩ። ደሞዝ ይኣቱ ገና ወርሒ ከይተፋረቐ ድማ እቲ ገንዘብ ይውድአና። ወርሓዊ ደሞዝካ ወሰኺ ዘይብሉ ክንሱ ናብ ዕዳጋ ክትከይድ ከለኻ ዋጋ ኣቑሑት መዓልታዊ ይውስኽ። ኮይኑ ግን ኣብዚ ከቢድ ቁጠባዊ ኩነታት ኮይኖም ሃብቶም እናወስኸ ዝኸይድ ዘይጭነቑን ዝተረጋግዑ ሰባት ከም ዘለውን ድማ ኣስተውዒልካ ትፈልጥ ዶ? ከምዚ ዝኾነሉ ፍልሊ እንታይ ኢልካ ዓስኻ ከም እትሓትት ድማ ይጠራጠርን። ከምዚኦም ዓይነት ሰባት መሐተሚ ገንዘብ ማሽን ሃልይዎም ወይ እውን ኣብ ዝተፈለየ ቁጠባዊ ኩነታት ኮይኖም ኣይኾነን። ኣብ መንጎ እዞም ሰባትን ኣኻ ዘሎ እንኮ ፍልሊ ጥበብ ኣተሓዛ ገንዘብ እዩ። ኣብ ናይ ሎሚ ቪድዮ ድማ ብኸመይ ገንዘብ ከም እትረክብ ጥራሕ ዘይኾነስ ከመይ ጌርካ ዝረኸብካዮ ገንዘብ ንነዊሕ እዋን ከም እተፅንሖን ከም እተብዝሖን እውን ክነግረካ እየ። ሎሚ ዝነግረካ 10 ናይ ኣተሓዛ ገንዘብ ጥበባት ከም ሮበርት ኪዮሳኪ ዝበሉ ናይ ዓለም ሃብታማት ዝጥቀምሎም ሕግታት እዮም። እዚ ቪድዮ ክሳብ መወዳእታ ተኸታቲልካ እንተደኣ ተገይርካዮ ድማ ንመጻኢ ዕድልካ ናይ ምቕያር ዓብዪ ዓቕሚ ክህልወካ እዩ። ከም ዋረን ባፌትን ሮበርት ኪዮሳኪን ዓይነት ቢልዮነር ክትከውን ትምነ እንተደኣ ኮይንካ ነዚ ቪድዮ ክሳብ መወዳእታ ተኸታተሎ። ነዚ ቻናል ሓደሽቲ እንተደኣ ኮይንኩም ሰብስክራይብ ብምግባር ነዚ ቪድዮ ድማ ላይክ ብምግባር ጀምርዎ። 10 ሂወትካ ዝቕይሩ ጥበብ ኣተሓዛ ገንዘብ። ቀዳማይ ንርእስኻ መጀመርያ ክፈል። ናይ ዓለምና ሃብታማት ወፃኢ ድሕሪ ምግባርካ ዝተረፈካ ይትቆጥብ፣ እንታይ ደኣ ዝቆጠብካዮ ውፅኢኻ ዝተረፈካ ወፃኢ ግበር ይብሉ። እዚ ማለት ኣታዊኻ ወይ እውን ደሞዝካ ምስ ተቐበልካ ካብ ዝተረፈኒ ክቁጥብ ክትል ዘይኮነስ ኣቐዲምካ ሓሲብካ ክትቁጥብ እዩ ዘለካ ማለት እዩ። ንኣብነት ወርሓዊ 10,000 ዝኸፈለካ እንተደኣ ኮይኑ ካብቲ 10,000 10 ሚእታዊ ኩሉ ግዜ ትቁጠብ ከም ትኸውን ቀዲምካ ትውስን ማለት እዩ። ደሞዝካ ዝኣተወሉ ግዜ እቲ 10 ሚእታዊት መጀመርያ ወፃኢ ትገብራ ናብቲ ትቁጥበላ ኣካውንት ድማ ይኸውን። መብዛሕቲና እንገብሮ ግን ደሞዝ ምስ ኣተወ ንኽራይ ገዛ፣ ንምግቢ፣ ንትራንስፖርት ንኸፍል እሞ መወዳእታ ካብ ዝተረፈኒ ክቁጥብ ንብል። ኮይኑ ግን ድሕሪ ዝኹሉ ወፃኢታትና ናይ ምቁጣብ ዓቕምና ኣዝዩ ዝተሓተ እዩ ዝኸውን። ምክንያቱ ድማ ገንዘብ ክተርፈና ዝኽእለሉ ተኽእሎ ኣዝዩ ትሑት ስለ ዝኾነ እዩ። ስለዚ ካብ ሕጂ ክትገብሮ ዝግባእ ደሞዝ ምስ ኣተወ ብቐጥታ 10 ሚእታዊ ወይ ድማ 20 ሚእታዊ ናብ ዘይትትንክዮ ናይ ቁጠባ ሒሳብ እትዎ። ነዚ ገንዘብ ድማ ልክዕ ከም ዘይትረኽቦ ገንዘብ ወይ እውን ወርሓዊ ደሞዝ ክኽፈል ከሎ ናይ ጥሮታ ገንዘብ ኣውቶማቲክ ተቆሪፁ ከም ዝኽፈል ንስኻ እውን ነዚ ገንዘብ ከም ዘየለ ጌርካ ቁፀሮ እሞ ብቐጥታ ናብ ቁጠባኻ እትዎ። እዚ ገንዘብ ንናይ መጻኢ ነፃነትካ እትኸፍሎ ዓብዪ ግብሪ ምዃኑ እውን ዘክር። ካልኣይ ዋሕዚ ገንዘብካ ተቆፃፀር። ቀዳማይ ቢልዮነር ጆን ሮክፌለር ነፍሲ ወከፍ ናይ ዘውፅኣ ሳንቲም ዝርዝር ኣብ ንእሽቶ ደፍተር ናይ ምምዝጋብ ልምዲ ነይርዎ። ገንዘብካ ናበይ ከም ዝኸይድ እንተዘይፈሊጥካ እቲ ገንዘብ ባዕሉ ብዝደለየ መንገዲ ይኸይድ። እተን ኣናእሽቱ እትብለን ናይ ሻሂ ናይ ቡን ወይ እውን ናይ ታክሲ ወፃእታት ተደሚረን ዓብዪ ገንዘብ ከም ዝኾና ክትፈልጥ ኣለካ። ስለዚ ካብ ሎሚ ጀሚርካ ሕድሕድ እተውፅኣ ገንዘብ ወይ እውን ሳንቲም ከይተረፈት ንምዝጋብ ጀምር። ንሓደ ወርሒ እንተደኣ ጌርካ ድማ ወርሒ ምስ ተወድአ ብርግፀኝነት ኣብ ወፃፅኣ ገንዘብካ ጌጋ ምንባሩ ክትግንዘብ ኢኻ። እዚ ናይ መብዛሕቲና ፀገም እዩ። መብዛሕቲና ወፃኢና ብዘይ መደብ ኢና ነውፅኦ፣ ክንደይ ዝኣክል ከም ፀውፀና እኳስ ኣይንፈልጥን። ስለዚ ካብ ሕጂ ጀሚርካ ኣብ መዘከርታ ደብተር ወይ እውን ኣብ ሞባይል ወፃኢታትካ ምምዝጋብ ጀምር። በዚ ኣቢልካ ድማ ኣየናይ ወፃኢ ኣገዳሲ ኣየናይ ዘየድሊ ምዃኑ ትፈልጥ ትኽእል ኢኻ። ድሕሪ እዚ እውን ዘየድሊ ወፃእታትካ ቀስ በቐስ ትቕንስ። ሳልሳይ ኣብ መንጎ ድሌትን ግዴታን ዘሎ ፍልሊ ኣፀቢቕካ ምፍላጥ። ነፍሲ ወከፍ ወፃኢ ኣድላይነቱ ብትኽክል ክትሓትት ክትክእል ኣለካ። ንኣብነት ምግቢ የድልዩ፣ ነገር ግን ኣብ ክቡር ሬስቶራንት ምብላዕ ምርጫ እምበር ግዴታ ኣይኮነን። ስልኪ እውን የድልዩ፣ ኮይኑ ግን ኣይፎን 17 መሓዝ ናይ ግድን ኣይኮነን። ስለዚ ነዚ ንምቕናስ ን24 ሰዓት ሕጊ ተጠቐም። ሓደ ካብ 1,000 ቅርሺ ንላዕሊ ዘውፅእ ነገር ንኣብነት ከም ክዳን፣ ኤሌክትሮኒክስ ዝበሉ ነገራት ክትገዝእ እንተደኣ ደሊኻ ብቐጥታ ይትግዛዮ። 24 ሰዓታት ተዓገስ። ካብ 24 ሰዓት ድሕሪኡ ሕጂ እውን ብጣዕሚ ክትገዝኦ ከም ዘለካ እንተደኣ ተሰሚዕካ ግዛዮ።
መብዛሕትኡ ግዜ ግን ድሕሪ 24 ሰዓታት እቲ ስምዒት ይጠፍዩ፣ ገንዘብ እውን ይቑጠብ። ራብዓይ ናይ ሓደጋ ግዜ ባጀት ህይወት ኣይትንበይን እዩ። ሕማም፣ ስራሕ ምሳን ናይ ስድራቤት ፀገም ኣብ ዘይተሓሰበ ግዜ ከጋጥም ይኽእል እዩ። ንመብዛሕትኡ ሰብ ናብ ልቓሕ ዘእትዎ ድማ ናይ ገንዘብ ሕፅረት ዘይኮነስ ዘይተሓስበ ሓደጋ እዩ። ስለዚ ሽቶ ኣቐምጥ። እንተወሓደ ናይ 3 ወርሒ ወፃኢኻ ዝሽፍን ገንዘብ ንኣብነት ብወርሒ 5,000 ተውፅእ እንተደኣ ኮይንካ 15,000 ብር ኣብ ዝተፈለየ ናይ ባንኪ ሒሳብካ ኣቕምጦ። እዚ ገንዘብ ኢንቨስትመንት ኣይኮነን፣ ንቕንጦት ዝቕመጥ እውን ኣይኮነን። እንታይ ደኣ ንሓደጋ ግዜ ጥራይ ክጠቕመካ ዝኽእል ገንዘብ እዩ። እዚ ድማ ናይ ሰላም ድቃስ ሂበካ። ንኣብነት ናይ 15,000 ደመወዝተኛ እንተደኣ ኮይንካ እንተወሓደ ን3 ወርሒ ዝኣክል እኳ ስራሕ ተዘይሃለወካ ንኽትነብር 45,000 ብር ክትቁጥብ ይግባእ። እዚ ገንዘብ ምስ ዘህልወካ ቤተሰብ እንተሓሚሙ ወይ እውን ፀገም እንተጋጥም ካብ ሰብ ልቓሕ ክትልምን ኣይትግደድን። 5 ሕማቕ ዕዳ ምውጋድ። ደራሲ ሪች ዳድ ፑር ዳድ ሮበርት ኪዮሳኪ ከም ዝበሎ ዕዳ ክልተ ዓይነት እዩ። እቲ ቀዳማይ ጽቡቕ ዕዳ ክኸውን ከሎ ናብ ጁባኻ ገንዘብ ዘእቱ እዩ። ንኣብነት ታክሲ ገዚእኻ ንኽተካርያ እንተደኣ ተለቂሕካ እታ ታክሲ ገንዘብ ስለተምፀልካ እዚ ጽቡቕ ዕዳ ይበሃል። ሕማቕ ዕዳ እንብሎ ድማ ካብ ጁባኻ ገንዘብ ዘውፅእ እዩ። ንኣብነት መርዓ፣ ንኽዳን፣ ንስልኪ እንተደኣ ተለቂሕካ ምንም ዓይነት ሪተርን ወይ ድማ ምላሽ ስለዘይብሉ እዚ ሕማቕ ዕዳ ንብሎ። ስለዚ ንምብላዕ፣ ንመዘናግዒ ወይ እውን ንምልዋስ ኢልካ ብፍጹም ኣይትለቃሕ። ሕጂ ዘለካ ዕዳ ልክዕ ከም ስኖቦል ሜትር ተጠቒምካ ካብ ንእሽቶ ዕዳ ጀሚርካ ብምኽፋል ሙሉእ ንሙሉእ ክትከፍል ወስን። ገንዘብ ክትለቃሕ ከለኻ እቲ ገንዘብ ተወሳኺ ትርፊ ዘምፅእ ምዃኑ ድማ ኣረጋግፅ። 6 ናሃር ዋጋ ምፍዓር። ኣብዚ ሕጂ ዘሎ ቁጠባዊ ኩነታት ገንዘብ ኣብ ባንኪ ጥራይ ምቕማጥ ክሳራ ክኸውን ይኽእል እዩ። ምኽንያቱ 100 ቅርሺ ዓቕሚ ምግዛኣ መዓልታዊ እንዳቐነሰ እዩ ዝኸይድ። ስለዚ ገንዘብካ ኣብ ባንኪ ጥራይ ኣይተቐምጦ፣ እንታይ ደኣ ናብ ንብረት ወይ እውን ናብ ኣሴት ቀይሮ። ንኣብነት ዝቆጠብካዮ ገንዘብ ምስ ተኣከበ ዋግኡ ዘይወድቕ ነገር ከም ወርቂ፣ መሬት ወይ ድማ ትርፋማ ኣክስዮናት ግዛእሉ እሞ ንብረት ኮይኑ ይጽንሐልካ። እዚ ክብል ከለኹ ግን ገንዘብካ ይትቆጥብ ማለት ኣይኮነን። ዝኾነ ኢንቨስትመንት ቅድሚ ምጅማሩ መጀመርታ ገንዘብ ክቁጠብ ኣለዎ። ግን ድማ ብዙሕ ዝተኣከበ ገንዘብ ንኣብነት 100,000 ዝኣክል ገንዘብ እንተደኣ ሃሊካ ነቲ ገንዘብ ሰቒልካ ኣብ ኣካውንትኻ ይተጽንሖ። ብኡ ኣቢልካ ናብ ኣሴት ትቕይሮ ትኽእል ኣለካ። እንተዘይ ኮይኑ ኢንፍሌሽን እንዳወሳኺ ምስ ከደ ዋጋ ገንዘብካ እንዳቐነሰ እዩ ዝኸይድ። 7 ኣታዊኻ ዓብይ። ኣብዚ ግዜ እዚ ብሓደ ደሞዝ ጥራይ ምንባር ዓርሰ ቅትለት ከም ምፍጻም እዩ ዝውሰድ። ኣብ ዓለም ዘለዉ ሚልዮነራት 7 ናይ ኣታዊ ምንጭታት ኣለዎም። እቲ ሓደ እንተተዓፂ ድማ ብኻልእ እትክእዎ። ንስኻ እውን ካብ ዋና ስራሕኻ ጎኒ ንጎኒ እንታይ ክሰርሕ ከም እትኽእል ክእለትካ እንታይ ከም ዝኾነ መዚንካ ካሊእ ተወሳኺ ስራሕ ንምስራሕ ሕሰብ። መብዛሕትእና ሓደ ስራሕ ምስ ሓዝና ኣብኡ ጥራይ ናይ ምጽናሕ ፀገም ኣለና። ተወሳኺ ስኪል ብምምሃር ተወሳኺ ገንዘብ ናይ ምምርካብ ልምዲ ድማ ክንገብር ይግባእ። 2 ወይ 3 መንገዲ ኣታዊ እንተደኣ ሃሊካ ሓደ እንተተቋረፀ እኳ ብኻልእ ክትነብር ትኽእል ኢኻ። 8 ካብ ዓቕምኻ ንታሕቲ ምንባር። ናይ ኣማዞን መስራቲ ጄፍ ቤዞስ ትካሉ ገና ክጅምር ከሎ ጣውላ ክገዝእ ደልዩ ነይሩ። ኮይኑ ግን ገንዘብ ስለ ዘይነበሮ ማዕጾ ገዚኡ እግሪ ብምግባር ከም ጣውላ ተጠቐመሉ ነይሩ። ስለዚ ንስኻ እውን ሃብታም ንምምሳል ኣይትጻዕር፣ እንታይ ደኣ ሃብታም ንምዃን ስራሕ። ኣታዊ ክውስኽ ከሎ ወፃኢ እውን ብሓባር ክውስኽ የብሉን። ምስ ተተሓሒዙ ላይፍ ስታይል ኢንፍሌሽን ዝበሃል ሓደ ዓብዪ ኣበሃል ኣሎ። እዚ ማለት ኣታዊና ክውስኽ ከሎ ወፃኢና እውን ምስኡ ይውስኽ ማለት እዩ። ብ10,000 ቅርሺ ትነብሮ ዝነበርካ ህይወት ደሞዝካ 20,000 ምስ ኮነ እውን ተመሳሳሊ ክኸውን ኣለዎ። እቲ ዝተረፈ 10,000 ድማ ንኢንቨስትመንት ክውዕል ኣለዎ። 9 ብዛዕባ ገንዘብ ተምሃር። ቤት ትምህርቲ ብዛዕባ ገንዘብ ኣይምህረናን እዩ። ነዚ ድማ እዩ ዶክተራት ከይተረፉ ብገንዘብ ክጽገሙ ዝረአ።
سلازي بزعا ገንዘብ ንምፍላጥ መዓልታዊ ብዛዕባ ኣተሓዛ ገንዘብ ዝዛረቡ ቪድዮታት ረአ መፅሓፍቲ እውን ኣንብብ ኣብዚ ሕጂ እዋን ንምምሃር ቴክኖሎጂ ቀሊል እዩ ዋላ እውን AI ተጠቒምካ ብዛዕባ ኣተሓዛ ገንዘብ ክትምሃር ትኽእል ኢኻ ናይ ገንዘብ ፍልጠትካ ምስ ወሰኸ ናይ ባንኪ ሕሳብካ እውን ምስኡ ክውስኽ እዩ ዓስራይ ናይ መጻኢ ግዜ ረአ ሃብቲ ብሓደ ለይታ ኣይህነፅን ዋረን ባፌት ሃፍቱ ዘኻወቶ ድሕሪ 50 ዓመት እዩ ንስኻ እውን ሎም ዘሪእኻ ፀባሕ ኣይክትዓፅድን ኣተሓዛ ገንዘብ ድማ ናይ ማራቶን ጉያ እምበር ናይ 100 ሜትሮ ጉያ ኣይኮነን ስለዚ ድማ ኣማራፂ መንገዲ ኣይትለ ከም ቁማር ዝበሉ ቶሎ ሃብታም ንምዃን ዝግበሩ ነገራት እውን ኣይትእቶ ተሓገስ ቆጥብ ኢንቨስት ግበር እሞ ግዚኡ ምስ በፅሐ ውፅኢቱ ክትሪኦ ኢኻ ቶሎ ሃብታም ክትከውን ተደሊኻ እዞም ሃብታማት ዝሰርሕዎም ስራሕ ብሓፂር ግዜ ክትሰርሕ ይግበአካ እዚ ድማ ዓብዪ ቆራፅነትን ፍልጠትን ይሓትት ክቡራት ቤተሰብ ኣብዚ ግዜ ንምራር ዋጋ ይብሉን መፍትሒኡ ልምዲ ገንዘብካ ምቕያር እዩ ሎሚ እትቁጥባ 100 ቅርሺ ፅባሕ ካብ ሓደጋ ተድሕነካ ወታደር እያ ንስኹም እውን ሕጂ ጅባኹም ወይ እውን ባንኪ ሕሳብኩም ረኣይዎ ኣየናይ ጥበብ ይጎዲልኩም ካብዞም 10 ነጥብታት ሎሚ እትጅመርዎ ኣየናይ እውን እዩ ሓደ መሪፅኩም ኣብ ኮሜንት ፀሓፉለይ እዚ ቪድዮ ንሰባት ይጠቅም እንተዳኢልኩምዎ ሼር ግበርዎ ኣብ ቀፃሊ ብኻሊእ ጠቓሚ ትሕዝቶ ንኽንራኸብ ሰብስክራይብ ብምግባር ስድራናትና ምዃን ኣይትረስዑ